ኣፍሉጦና ኣብ ናይ መሬት ምንፃፍ ፍሎሪንግ ከመይ እዩ? እዚ ንሪኦ ዘለና ስዋን ዝብል ናይ ፍሎሪን ኮይኑ እሱ ድማ ቫይነል እዩ። ወተር ፕሩፍ ናይ ማይ ረዚስት ምዃን ዘለዎ ናይ ሞልድ ረዚስት ምዃን ዘለዎ ሓድሽ እኳ ተዘይኮነ ኣብግሬድ ኮይኑ ዝመፀ ዓይነት ፍሎሪን እዩ። እዚ ከም እትሪእዎ ዘለኹም ልክዕ እዚ ናቱ ቤዝቦርድ 5 ኮረር እዚ ከዓ ኮረር ራውንድ ዝበሃል ከዓ ብትሕቲኡ ዝኸውን ከምዚ እትሪእዎ ዘለኹም እዚ ስራሕ እዚ ኣብ ናይ መኪና ጋራጅ ዝነበረ እሞ ሕጂ ከም ብሓድሽ ሪሞዴል ኮይኑ ኣብዚ ክሽነ ክንሰርሕ ኣለና። ሆልዌይ እዚ ኣብዚ ንእሽተይ ሳሎን ሰሪሕና ኣለና። እዚ ሳሎን እዚ ድማ ብዝደለናዮ በቲ ናቱ ዓቐን ዘለዎ ጌርና ደኮሬት ክንገብሮ ንኽእል ሳሎን ጌርና ቴሌቭዥንና ወይ ከዓ መዘናግዒ ክንጥቀመሉ ንኽእል። እዚ ኣብዚ ከዓ ሓድሽ ናይ ሻወር ፉል ክንብል ከለና መሕፀቢ ቶይለት እንደን መሕፀቢ ገፅ ሲንክ ዘለዎ ማለት እዩ። ብድሕሪኡ እንታይ ወሲኽናሉ በዚ ዘሎ ድማ ሓደ ሙሉእ ቤድሩም ጌርናሉ ማለት እዩ። ስለዚ ካብ ናይ መኪና ጋራጅ ወይ ካብ ስቶሬጅ ናብ መንበሪ ተቐይሩሎ ማለት እዩ። ከምዚ እትሪእዎ ዘለኹም ኣብ ምውዳእ ገፅ ይርከብ ኣሎ። እቲ መሬት ከዓ እቲ ፍሎር ከዓ ለበል ጌርና በዚ ከምዚ እትሪእዎ ዘለኹም ንዑ ለበል መግበሪ ዝጥቀመሉ ከዓ ኮንክሪት ለበለር እዩ። እዚ ከዓ ከም ንሪኦ ዘለና ፊኒስትር ኣሎ ብካልእ ዝቕየር ማለት እዩ። ንዑ ኣብግሬድ ጌርና ድማ ካብ ስቶሬጅ ናብ መንበሪ ገዛ ክንቅይሮ ኢና። ስለዚ ኣፍልጠና ኣብ ፍሎሪን ከመይ እዩ እንታይ ዓይነት ገበርናዮ ዝምረፅ ወይ ከዓ መሬት ፍሎር ክንገብረሉ ምስ እንመርፅ እንታይ ዓይነት ክንገብር ወይ ከዓ ብኸመይ ከም ዘጋጠም ክንፈልጥ ምስ እንደሊ ኩልኹም ነዚ ቪድዮ እትከታተሉ ገሬ ፕሮዳክሽን GERE ፕሮዳክሽን ዩቱብ ቻነል ኣላ። ኣብኣ ፈለው ብምግባር ድማ ንምዕባያ ናባኹም ይገድፎ። ኣነ ድማ ብዓቕመይ ኩሉ ዝሰርሖ ስራሓት ናባኹም ከብለ ኣይ ሆፕ በቲ ዝቐርብ ዘሎ ቪድዮታት ዝኾነ ኢንፎርሜሽን ወይ ከዓ ንእሽተይ ሓበሬታ ትረኽቡ ክትህሉ መዓል ሙሉእ ተስፋየ። ላይክ ሼር ምግባር ኣይትረስዑ። እቶም ፈለው ዘይገበርኩም ከዓ ፈለው ግበሩኒ። ኣብ ቀፃሊ ዝሰርሖ ቪድዮታት ብቕልል ዝበለ መንገዲ ክመፀኩም ስለ ዝኽእል። ሰላም መዓልቲ።